سلام كبرات تخاتلتي داسني اكستران حجاب استدال وزيناتات جرمناو تكال مراقب مسمر قيح بحري حجون ازيو حدغنيا يمبالو دكتور طعامه مبراهتو بنغوس بريطانيا ابزرزر ناي كبر معارك زرخو بمئتاو ኤርትራውያን ዝርከቡም ስደተኛታት ካብ ሊብያ ናብ ሩዋንዳ መጋዓዞም ሩሲያ ኣብ ብርክት ዝበላ ከተማታት ዩክሬን መጠነ ሰፊሕ መጥቃዕቲ ድሕር ምክያዳ ኣብ ውሽጢ ሩሲያ ኣብ ሓንቲ ካብ ዓበይቲ ከተማታት መጥቃዕቲ ምፍጻሙ መግላጹን ካለን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ኣብ ሊብያ ዝጸንሑ 56 ኤርትራውያን ዝርከብዎም 153 ስደተኛታት ናብ ሩዋንዳ ከም ዝገዓዙ ሚኒስትሪ ምሕደራ ህጹጽ እዋናት ሩዋንዳ ሓቢሩ እቶም ስደተኛታት ናብ ኤውሮጳ ንምእታው ብሓደገኛ ጉዕዞ ናብ ሊብያ ድሕሪ ምእታዎም ኣብ ከቢድ ኩነታት ዝጸኒሖም እቲ ብሓሙስ ዝተኻየደ ሰብኣዊ በረራ መቐጸልታ ናይቲ ትካል ስደተኛታት ውድብ ሕብራት ሃገራት ምስ ሩዋንዳ ብምትሕብባር ስደተኛታት ካብ ሊብያ ብምውሳድ ኣብ ሩዋንዳ ኣጽኒሑ ናብ ሳልሰይቲ ሃገር ንምጥያሶም ዝገብሮ ዘሎ ጻዕርታት እዩ ሚኒስትሪ ምሕደራ ህጹጽ እዋን ሩዋንዳ ኣውጽኡ ኣብ ዘሎ መግለጺ ሩዋንዳ ኣብ ሊብያ ዝጸንሑ 153 ስደተኛታት ተቐቢላላ እዞም ስደተኛታት ካብ 5 ሃገራት ዝመጹ እዮም 82 ሱዳናውያን 56 ኤርትራውያን 5 ሶማላውያን 9 ኢትዮጵያውያን ሓደ ድማ ደቡብ ሱዳናዊ ድሕረ ምባል እቲ ሚኒስትሪ ቀጺሉ እዞም ሕጂ ናብ ሩዋንዳ ኣትዮም ዘለዉ ስደተኛታት ኣብ ጋሾራ ዝበሃል ሓደሽ ስደተኛታት ዝዕርፍሉ መዕቆቢ ስደተኛታት ከኣትዉ ምዃኖም ገሊጹሎ እዞም ሕጂ ካብ ሊብያ ናብ ሩዋንዳ ኣትዮም ዘለዉ ስደተኛታት ሩዋንዳ ካብ ሊብያ ስደተኛታት ክትቅበል ካብ እትጀምር መበል 16 ጉጅለ ኮይኖም ቅድሚ እዚኣ ጉጅለ እዚኣ ናብ ሩዋንዳ መጽያ ዝነበረት ናይ ስደተኛታት ጉጅለውን ካብ ኤርትራ ሱዳንን ኢትዮጵያን ሶማልን ደቡብ ሱዳንን ዝመጹ ስደተኛታት ዘጠቃለለት እያ ነይራ እዚ ስደተኛታት ካብ ሊብያ ናብ ሩዋንዳ ወሲድካ ናብ ሳልሰይቲ ሃገር ምጥያስ ዝብል መደብ ካብ ዝጀመራ ትሒዙ ካብ 2019 ወርሒ 9 ክሳብ ሕጂ 2059 ስደተኛታት ናብ ሩዋንዳ ተሰጋጊሮም እዮም ካብዚኦም እቶም 68 ሚእታዊት ድሮ ናብ ሳልሰይቲ ሃገር ከም ዝተጣየሱ ይግለጽ እዞም ብርክት ዝበሉ ኤርትራውያን ዝርከብዎም ካብ ሩዋንዳ ናብ ሳልሰይቲ ሃገር ዝተጣየሱ ስደተኛታት ናብ ከም ካናዳ ሽወደን ኖርዌይ ኣሜሪካ ፈረንሳ ፊንላንድ ሆላንድን ቤልጅየምን እዮም ክሰጋገሩ ተኻኢሉ ዝነበረ ኣብ ብሪጣንያ ኣብ ከተማ ብሪስቶል ንነዊሕ ዓመታት ሓደሽ ስደተኛታት ኣብ ምሕጋዝ ልዑል ግደ ዝተጻወተ ኤርትራዊ ዶክተር ጣዓመ መብራህቱ ኣብ ዝርዝር ናይቶም ኣብዚ ዝመጽእ ዘሎ ሓድሽ ዓመት ብንጉስ ናይቲ ሃገር ማዕረግ OBE ናይ ዝወስዱ ውልቀ ሰባት ኣትዩ ዶክተር ጣዓመ መብራህቱ ንነዊሕ ዓመታት ሓደሽ ስደተኛታት ኣብታ ሓዳስ ሃገር ብኸመይ ይወሃሃዱ ክሰርሕ ዝጸንሐ ኮይኑ ብንጉስ ናይቲ ሃገር ድማ ንትምህርቲ ስደተኛታትን ማሕበረሰብ ብሪስቶልን ብዝገበሮ ኣገልግሎቱ ኣፍልጦ ረኺቡ ነዚ ማዕረግ ክበቅዕ ክኢሉ ዘሎ 84 ዓመት ዕድመ በፂሑ ዘሎ ዶክተር ጣዓመ መብራህቱ ከምቶም ንሱ ዝሕግዞም ዝነበረ ስደተኛታት ቅድም ናብቲ ሃገር ክመጽእ እንከሎ ንሱውን ካብ ኤርትራ ከም ሓታት ዕቑባ ዝመጽእ ኮይኑ ኣብቲ ሃገር ድማ ክሳብ ማዕረግ ዶክተሬት ዘርከቦ ትምህርቱ ክዛዝም ክኢሉ እዩ ኣብ ከተማ ብሪስቶል ከዓ ቀዳማይ ጸሊም ፈራዳይ ክኸውን በቂዑ ነይሩ እዩ ትምህርቱ ምዛዘመ ድማ ኣብ ዩኒቨርሲቲ ብሪስቶል ከም መምህር ሰሪሑ ይፈልጥ እዩ ሕጂ ከዓ ብንጉስ ናይቲ ሃገር እዚ OBE ዝበሃል ማዕረግ ክወሃብ ምዃኑ ዝገልጽ ደብዳቤ ምስ በጽሖ ከም ዝተገረመ ክገልጽ እንከሎ ነቲ ዝረኽቦ ዘሎ ክብሪ ድማ ብሽምቶም ንዝተቐበሎም ማሕበረሰብ እጃሞም ዘበርክቱ ዘለዉ ሓተት ዕቑባ ከም ዝቕበሎ ገሊጹ ዶክተር ጣዓመ መብራህቱ እቲ ረኺብዎ ዘሎ ክብሪ ፍሉይ ስምዒት ከም ዝፈጠረሉ ገሊጹሎ በዓልቲ ቤቱ ዶክተር ጣዓመ መብራህቱ እውን ኣብ ከባቢኣ ዝርከቡ ሕብረተሰብ ንምሕጋዝ ካብ ዝብል ዕላማ ቤት አልቦ ወይ ኣብ ጎዳናታት ዝሓድሩ ውልቀ ሰባት መግቢ ዝህብ ፕሮጀክት መስሪታያ ንክስነት ብሪጣንያ ኣብ ዓመት 2 ግዜ ኣብታ ሃገር ፍሉይ ኣበርክቶ ንዝገበሩ ውልቀ ሰባት ወትሩ ምሽሞም ተጣቢቑ ዝጥቀስ በብደረጃኡ ዝተፈላለየ ክብሪ ይህብ እዩ ሓደ ካብ ዓበይቲ ትካላት መራኸብ ዓለም ዝኾነ ሃፓግሎይድ ቀይሕ ባሕሪ ውሑስ ንምግባር ኣህጉራዊ ወተሃደራዊ ስርሒት እኳ እንተተኻየደ ንመትረብ ስዊዝ ዳግማይ ምጥቃም ከም ዘይጅምር ኣፍሊጡ ኣብ ኩናት እስራኤልን ሓማስን ንሓማስ ዝድግፉ ዕጡቓት ሑቲ የመን ናብ እስራኤል ገጸን ይኸዳ ኣለዋ ንዝበልዎን መራኸብ ዕላማ ይገብሩ ከም ዘለዉ እዮም ዝገልጹ ሓያሎ ትካላት ድሕሪ እቲ መጥቃዕቲ ነቲ መስመር ምጥቃም ደው ኣቢሎን እየን ዘለዋ ትማሊ ሰሉስ ዴንማርካዊ ትካል መራኸብ ማርስክ ብመስመር ቀይሕ ባሕሪ ስርሑ ከም ዝጅምር ግን ገሊጹ እዩ ጀርመናዊ
ዘመናዊ ሃፓግሎይድ ግን ብሓደ ካብቶም ኣብ ዓለምና ኣዝዮም ፍሉጣት ዝኾኑ መስመራት ንግዲ ምሕላፍ ገና ኣዝዩ ሓደገኛ ከም ዝኾነ ብምጥቃስ መራኸቡ በቲ ብደቡብ ኣፍሪቃ ዝሓልፍ መስመር ኬፕ ኦፍ ጉድ ሆፕ ክጓዓዛ ከም ዝገብር ኣፍሊጡ እቲ ትካል ብዓቕሚ ኣብ ዓለም ሓምሻይ ዝዓበየ ናይ መራኸብ ትካል እዩ ወሃብ ቃል እቲ ትካል ወሲኹ ነቲ ውሳነ መሊሱ ክግምግሞ ምዃኑ ሓቢሩ እዩ ገለ ንቀይሕ ባሕሪ ዝጥቀማ ዘለዋ መራኸብ ብሸነኽ ደቡባዊ የመን ብዕጡቓት ሑቲ ካብ ሰብ ኣልቦ ነፈርትን ሮኬታትን መጥቃዕቲ ከም ዝበፅሐን ይፍለጥ ከም መልሲ ናይዚ ድማ ልዕሊ ደርዘን ሃገራት ምስ ፕሮስፔሪቲ ጋርዲያን ዝተባሃለ ጥምረት ኣሜሪካ ተፀንቢረን ኣብቲ ከባቢ ንዝንቀሳቐሳ ንግዳውያን መራኸብ ንምክልኻል ፈቲነን ኣለዋ ትካል መራኸብ ሜዲተሪያን ባሕሪ ሓንቲ ካብ ስዑድ ዓረብ ናብ ፓኪስታን እትጓዓዝ ዝነበረት መርከቡ ኣብ ደቡባዊ ቀይሕ ባሕሪ መጥቃዕቲ ከም ዝተፈጸመላ ምግላጹ ስዒቡ እዩ ሃፓግሎይድ መራኸቡ ብመስመር ቀይሕ ባሕሪ ከም ዘይሓልፋ ዝፍልጥ ዘሎ እቲ መርከቡ መጥቃዕቲ ገጢምዎ ዘሎ ሜዲተሪያን ባሕሪ ዝተባሃለ ኣብ ስዊዘርላንድ ዝመደበሮ ኩባንያ መራኸብ ኣብ ዘውፅኦ መግለጺ ንዕማም ሓይሊ ባሕሪ ጥምረት ከም ዝሓበረን በቲ ዝተዋህቦ መምርሒ መሰረት ከም ዝተዋፈረን ገሊጹ ኩሎም ሰራሕተኛታት እታ መርከብ ውሑሳት ከም ዝነበሩን ዝኾነ ይኹን መግዳእቲ ከም ዘይበጽሖምን እውን AMC ሓቢሩሎ መትረብ ስዊዝ ብሰሜን ቀይሕ ባሕሪ በምህላው እቲ መስመር ንሃለኽቲ ኣቑሑት ነዳድን ፈሳሲ ተፈጥሮኣዊ ጋዝን ንምጉዕዓዝ ሓደ ካብቶም ኣገደስቲ መስመራት ይገብሮ ትካል IKA ዕጡቓት ሑቲ ኣብ ልዕሊ እቲ መስመር ዝጥቀሙ መራኸብ መጥቃዕቲ ድሕሪ ምፍጻሞም ቀረብ ፍርያቱ ክድንጉይ ከም ዝኽእል ክገልጽ እንከሎ ዓብይ ትካል BP ድማ ንኹሉ ብቀይሕ ባሕሪ ዝለኣኽ ዘይተጸረየ ነዳዲ ንግዚኡ ደው ከም ዘበሎ ኣፍሊጡ ዴንማርካዊ ትካል መራኸብ ዝኾነ ማርስክ ብኻልእ ወገን ብሰንበት ኣብ ዘውፅኦ መግለጺ ዋላ እኳ ስጉምታት ፀጥታ እንተተወሰደ ኣብቲ ከባቢ ዘሎ ሓፈሻዊ ሓደጋ ግን ኣይተወገደን ኢሉ ማርስክ ኣብ መግለጺኡ ነቲ ኩነታት ዳግማይ ንምግምጋምን ንድሕነት ባሕረኛታትና ኣድላይ ኮይኑ እንተረኺብናዮ ዳግማይ ውጥናት ምቕያር መስመራት ባሕሪ ንምጅማርን ድሕር ኣይንብልን ኢና ኢሉ ጀርመናዊ ትካል ሃፓግሎይድ ግና ኣብ ዝሃቦ ሓበሬታ 25 መራኸቡ ናይ መስመር ለውጢ ክገብራ ከም ዝተገደዳ ገሊጹ ኣሎ ዩክሬን ክሳብ ሕጂ ኣብቲ ምስ ሩስያ ተካይደ ዘላ ኩናት ብሩስያ ካብ ዝተፈጸመ ዝዓበየ ክትብል ዝገለጸት ደብዳብ ሚሳይል ብውሕዱ 37 ህይወቶም ከም ዝሰኣኑ ገሊጻ ሩስያ ትማል ዓርቢ ንከተማታት ኪየቭ ኦዴሳ ዲኒትሮፔትሮቭስክ ካርኬቭን ሌቪቭን ኣብ ዝደብደበትሉ እዋን ካልኦት ልዕሊ 167 እውን ቆሲሎም እዮም ሩስያ ዳርጋ ኩሉ ዓይነት ኣጽዋር ተጠቂማ ኣባይትን ሆስፒታል ወሊድን ከም ዝሃረመት ፕሬዝደንት ዩክሬን ቮሎዲሚር ዘለንስኪ ገሊጹ እዩ ሓይሊ ኣየር ዩክሬን ድማ ክንድዚ ዝኣክል ሚሳይላት ብሓንሳብ ክትኮስ ርእዩ ከም ዘይፈልጥ እውን ኣፍሊጡሎ ሓይሊ ምክልኻል ኣየር ዩክሬን ኣብ ዝሓለፈ ኣዋርሕ ኣዝዩ ሓይሉ እኳ እንተነበረ ትማል ዓርቢ ግን ብሚሳይላት ሩስያ ከም ዝተዓብለለ ይዝግለጽ ወሃብ ቃል ሓይሊ ኣየር ዩክሬን ሩስያ ንምምካኖም ኣጸገምቲ ዝኾኑ X-22 ዝዓይነቱ ሓዊሱ ሃይፐርሶኒክ ክሩዝን ባለስቲክን ሚሳይላት ከም ዝተጠቀመት ሓቢሩ እዩ ንሱ ቀጺሉ ክንድዚ ዝኣክል ዕላማታት ብሓንሳብ ክውቃዕ ርኢና ኣይንፈልጥን ክብል ወሲኹ እውን ገሊጹ ከም 158 ሚሳይላትን ሰብ ኣልቦ ነፈርትን እቶም 114 ተወቂዖም ከም ዝወደቁ ድማ እቲ ሓይሊ ኣየር ኣፍሊጡ እዩ እዚ ከምዚ ኢሉ እንከሎ ድማ ሩስያ ዩክሬን ፈጺማተያ ብምባል ዕላዊ መግለጺ ኣውፅያትሉ ዘላ ኣብታ ኣብ ደቡብ ዩክሬን እትርከብ ሩስያዊት ከተማ ቤልጎሮድ ሓያል መጥቃዕቲ ከም ዝተፈጸመ ተገሊጹ ኣብቲ እቲ መጥቃዕቲ ዘርኢ ቪድዮታት ተዘርጊሑ ዘሎ ሓበሬታ ድማ እቲ መጥቃዕቲ ማእከል እታ ከተማ ዘጠቃለለ ኣብ ዝተፈላለዩ ከባቢታት እታ ከተማ ዘጋጠመ ኮይኑ ሰበስልጣን እታ ከተማ ድማ ህዝቢ ናብቲ ካብ ሚሳይላት ንምኽዋል ኣብ ጥቕሚ ዝውዕል ኣንደራት ከኣትዉ ጻውዒት ከቕርቡ እዮም ተሰሚዖም ዘለዉ መንግስቲ ሩስያ ድማ እቲ መጥቃዕቲ ብዩክሬን ተፈጺሙ ክብል እንከሎ ዩክሬን ብዛዕባ እዚ መጥቃዕቲ ዝሃበቶ መግለጺ የለን ይኹን እምበር ተንተንቲ ፖለቲካ ዩክሬን ነቲ ትማሊ ዘጋጠመ መጥቃዕቲ ሕነ ንምፍዳይ ንቤልጎሮድ ኣጥቂዓ ክትከውን ከም እትኽእል ይገልጹ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም